እዚ መደብ እዚ መዛሙርና ቀደምን ሕጅን ብዕምቆት ዝድህስስ፣ ብሕብረት ዘመርትን ሙዚቀኛታትን ኤርትራ ኣብ ሰሜን ኣሜሪካ ዝዳሎ መደብ እዩ። መዛሙርና ምስ ሕብረት ዘመርትን ሙዚቀኛታትን ኣብ ሰሜን ኣሜሪካ ኢኹም ዘለኹም። ናይ ሎሚ ዕድምትና ሳሮን ኣረፋይነ፣ ኩላትና ንፈልጣ ኢና። እግዚኣብሔር ኣብ ምድርና ብሓቂ ንበረኸት ገይሩ ኣቒምዋ ዘሎ ብርኽቲ ሓፍቲ እያ። ብዙሓት ድማ ብመዝሙራ ንባረኽ። ክብሪ ንእግዚኣብሔር ይኹን። ስለዚ ሎማዓንቲ ዕላል ክንብልና እዩ፣ መዝሙር እውን ሕልፍ ሕልፍ ኢልና እውን ክንዝምር ኢና። ስለዚ ክትከታተሉና ድማ ብኽብሪ ንዕድመኩም። ብሌን ዓይኒ እስክንድር እውን ምሳና ኣላ። ቢሌ። ያ፣ so፣ ሳሮነይ ብርኽቲ፣ thank you፣ ብጣዕሚ እግዚኣብሔር ይባርኽኪ። ናይ ብሓቂ ፍቓደኛ ስለ ዝኾንኪ ነዚ ካብቲ ዘለኪ ከተማቕልና፣ ካብቲ እግዚኣብሔር ዝሃበኪ፣ ካብቲ ዝተረድኣኪ፣ ዝበጻሕክዮ ከተማቕልና ስለ ዝፈተኺ፣ እግዚኣብሔር ይባርኽኪ። Thank you ሳሮነይ። ኣሜን። ያ። ንስኹም ከኣ ንዓይ እዚ ዕድል እዚ ስለ ዝኸፈትኩምለይ ኣመስግነኩም። ሓፈሻዊ ቃል ኣምላኽ ዘለኪ ናይ ብዛዕባ መዝሙር ጸጋ ድዩ ወይስ ታለንት እዩ ናትኪ ርድኢት፣ ወይ ከኣ ከም መጽሓፍ ቅዱሳዊ ዝበጻሕክዮ እንተ ደኣ ኣሎ ኮይኑስ ክትገልጽልና? ኣነ መዝሙር ውህበት ጸጋ እዩ ኢለ እየ ዝኣምን። ታለንት እዩ ኢለ ኣይኣምንን እየ። ከምኡ ዘብለኒ ምኽንያት ድማ መጽሓፍ ቅዱስ፣ ሓድሽ መዝሙር ኣብ ኣፈይ ኣንበረ ኢሉ ዳዊት ኣብቲ መዝሙር 40። ኣብ እዮብ እውን ከይድና እንተርኢናዮ፣ ኤሊሁ ክዛረብ ከሎ፣ እቲ ብለይቲሲ መዝሙር ምስጋና ዝህብ ዝፈጠረኒ ኣምላኽ ከ ኣበይ ኣሎ ኣይበሉን እዩ ዝብል እሞ፣ ብለይቲ መዝሙር ምስጋና ዝህብ ኢሉ ኤሊሁ። ዳዊት ከኣ ሓድሽ መዝሙር ንኣምላኽና ኣብ ኣፈይ ኣንበረ። ኣብ ሓድሽ ኪዳን እውን ኣብ ቀዳማይ ቆሮንጦስ ምዕራፍ 14 ተመሊስና ክንሪኦ ከለና፣ ክትእከቡ ከለኹም ኢሉ ንገሊኡ መዝሙር ኣለዎ። ኣብቲ ሓድሽ ትርጉም ከኣ ውህበት መዝሙር ኣለዎ ኢሉ የድምቖ ማለት እዩ። ምስቶም ኩሎም ካልኦት ውህበታት፣ ምስቶም ራእይ ንብሎም፣ ምስቶም ምህሮ ንብሎም፣ ምስቶም ምትርጓም ቋንቋታት እንብሎም ማዕሪኡ እዩ ተሰሪዑ ዘሎ። መጽሓፍ ቅዱስ እውን ኣምላኽ ብጸጋ ክንዝምረሉ እዩ ዝደሊ። ስለዚ መዝሙር ንዓይ ውህበት ጸጋ እዩ ኢለ እየ ዝኣምን። ያ፣ እግዚኣብሔር ይባርክኪ። Thank you። ኣሜን። ቢሌ ትውስኽዮ ነገር ኣሎ ኣብዚ? ወይ ናትኪ ርድኢት? ንእሽተይ ኣላትኒ። እቲ መዝሙር ጸጋ እኳ ክነሱ፣ እቲ ኣቀራርብኡ ግን፣ እቲ ስኪል ንብሎ ወይ ታለንት፣ እቲ ክእለት የድልዮ እዩ። ጥበብ፣ ፈጠራ፣ እቲ ኣርት ዝበሃል ነገር ኣለዎ። ግን ኣብቲ ኣቀራርብኡ እዩ። እቲ ኣቀባብልኡ ዘይኮነስ፣ እቲ ክንህቦ ከሎና፣ ክነቕርቦ ከሎናስ፣ እዚኤን ነገራት ሓዋዊስና ኢና ክስታይ ንገብሮ፣ ነቕርቦ። True። ኣብቲ ጸግኡ ምዃኑ፣ ኣገልግሎቱ ምዃኑ ምስ ፈለጠስ፣ እቲ ዝስዕብ እቲ ስኪል ገለስ ክህልዎ ኣለዎ። ካልእ፣ ኦኬ፣ እዚ ውህበት ጸጋ እዩ እንተ ደኣ ንብሎ ኣለና ኮይና፣ ንሓደ ዘማራይ፣ ዘማራይ ወይ ከዓ ዘማሪት እያ ገለ ዘብሎሲ እንታይ እዩ ኢልኪ ትሓስቢ? ሕጂ ብልምዲ ወይ ድማ ክሳብ ሕጂ ተረዲእናዮ ዝጸናሕና ዝመስለኒ ኣነ፣ ኣነ እውን ንባዕለይ ማለት እዩ፣ ክሳብ ኣብ ቀረባ እዋንሲ፣ ዘማራይ ክንብሎ ንሓደ ሰብ፣ በቃ መዝሙር ዝጽሕፍ ክኸውን ኣለዎ፣ ዘዝይም ክኸውን ኣለዎ ኢልና ኢና ንሓስብ ጥራይ ነርና። ግን እንድሕር መዝሙር ውህበት ጸጋ እዩ እንድሕር ኢልና፣ ናይ መዝሙር ውህበት ዘለዎ ሰብ ጸጋ እዩ ክመቅል ዘለዎ። እቲ መለለይኡሲ ጸጋ ክመቅልሲ ይኽእል ድዩ? ከምቲ ሰባት ቃል ኣምላኽ ክምህሩ ከለዉ፣ ወይ ነቢያት ክንበዩ ከለዉ፣ ወይ ሰብ ራእይ ክርእዩ ከለዉ፣ ኣብቲ ምእመን ጸጋ ዝምቀሉ፣ ንሕና ድማ እንድሕር ናይ ብሓቂ ጸጋና ኮይኑሲ፣ ሰባትሲ ኪንዮ እቲ ግጥምና፣ ኪንዮ እቲ ዜማና፣ ኪንዮ እቲ ድምጽና ዝጭበጥ መንፈሳዊ ነገር እዮም ዝምቀሉ። ስለዚ ሓደ ሰብሲ ንገዛእ ርእሱ ክሪኣ ከሎ፣ ኣነስ ናይ ብሓቂ እግዚኣብሄር በዚ ጸጋ እዚ ኣሚኑኒ ድዩ ኢሉ ክሓስብ ከሎሲ፣ ኦ፣ ይደርስ እየ፣ ይዘይም እየ፣ ኣብ ዓለም ዘለዉ እውን ይደርሱ እዮም። ያ፣ ዜማ የውጽኡ እዮም። ከምቲ ንሕና ንዘይሞስ ይዜሙ እዮም ማለት እዩ። ንሳቶም በቲ ዜማ፣ ኣርት ናይ ነፍሲ ነገር ስለ ዝኾነ፣ ነፍሳዊ ነገር ስለ ዝኾነ ክገብርዎ ይኽእሉ እዮም። እቶም ዳግም ዝተወለድና ግና ካብ መንፈሱ ዝምንጩ ነገር እዩ ንኣምላኽ ዘሐጉሶ። ስለዚ ሓደ ሰብ ኣብዚ ናይ መዝሙር ኣገልግሎት ተጸዊዐ እየ ዝብል ሰብ ክንየቱ ይደርስ እየ፣ ክንየቱ ይዘይም እየ፣ ክንዮ እቲ ድምጺ ኣለኒ ዝብሎሲ ጸጋ ከማቕል ክኽእል ኣለዎ ኢለ እየ ዝኣምን። ሕጂ ብሓቂ ዝምቀል ዝርምሰስ ጸጋ ክህልወና ኣለዎ። ብኸምኡ ከዓ ንርእስና ክንመዝና ንኽእል ኢና ኢለ እየ ዝሓስብ። ያ፣ ኦኬ። ስለዚ ሓደ ሰብሲ ዘማራይ ንብሎ ማለት እዩ፣ ናቱ መዝሙር ስለ ዘለዎ ወይ ከዓ ድምፂ ስለ ዘለዎ ሲ ዘማራይ ከየብሎ ይኽእል እዩ ዓይነት እዩ እቲ ሓሳብ። ሕጂ ብዙሕ ግዜ እንታይ ንገብር ኢና፣ ብሕልፊ ኣብ ድምፂ ዝምልከት፣ ኣብ ግጥሚ እውን፣ ባይ ዘ ወይ፣ ኣብ ግጥሚ ገሊኦም ሰባት ናቹራሊ ግጥሚ ናይ ምፅሓፍ ታለንት ዘለዎም ሰባት ኣለዉ። ሓደ ሓደ ዘመርቲ ናታቶም ቃለ መሕተት ክንሰምዕ ከለና እንታይ ይብሉና፣ "ኦ፣ ካብ ቀደመይ ኣብ ግጥሚ ግደስ ነይረ እየ፣ ካብ ቀደመይ እውን ገጣጥም ነይረ እየ፣ ኣባይ ፀኒሑ እዩ፣ ወይ ኣብ ገዛናስ ከምኡ ነገር ኣሎ እዩ ኣብቲ ስድራና" ይብሉኻ እዮም። በቃ ኣብቲ ገዝኦም ሲ ናይ ኣርት ነገር ዘለዎም ሰባት ኣለዉ። ጸጋ ግን ካብኡ ዝተፈለየ ነገር እዩ። ጸጋ እኮ ንዘይትኽእሎ ኣኽኢሉ ዓቕሚ ዝህበካ እዩ። ትማሊ ክትገጥም ዘይትኽእል ዝነበርካ፣ ክትዘይም ዘይትኽእል ዝነበርካ፣ ገጣምን ዘያምን ክገብረካ ከዓ ዝኽእል ዓቕሚ እዩ። ሕጂ ሓደ ሓደ ግዜ ኣብቲ ብተፈጥሮ ዝጸንሓና እንታይ እዩ ዝበሃል ተውህቦ ኣብኡ ጥራይ እንታይ ንገብር? ዲፐንድ ንገብር ማለት እዩ። እዚ ኣምላኽ ብኮመን ግሬስ ንኩሉ ሰብ ዝህቦ እዩ። እዚ ታለንት ንብሎ ነገር ሲ፣ ናይቲ ታለንት፣ ናይቲ ናቹራል ታለንት ምንጩ እኮ እግዚኣብሔር እዩ። ግን መንፈሳዊ ጸጋ ግን ኣይኮነን። መንፈሳዊ ጸጋ ዳግም ክትውለድ ኣለካ። እወ። ናቹራል ታለንት ግና out of the common grace ኣምላኽ ንኩሉ ሰብ ከምቲ ንሓጥኣንን ንጻድቃንን ጸሓይ ዘብርቕ ማለት እዩ እግዚኣብሔር። ዝናብ ከዓ ነዝንብ፣ ኣብ እንዳ ጻድቃን ጥራይ ዝዘንብ ዝናብ ከም ዘየለ ማለት እዩ። ኣምላኽ ሲ ንኩሉ ሰብ ጸጋዊ ካብ ምዃኑ ዝተላዕለ ዝህቦ ታለንት ከዓ ከምኡ እዩ። ናይ መዝሙር ውህበት ግና ናይ መንፈስ ቅዱስ ጸጋ እዩ። ዳግም ዝተወለደ ዝደሓነ ብድላይት ናይ መንፈስ፣ እቲ መንፈስ ቅዱስ ከም ዝደለየ እዩ ዝዕድል ስለ ዝበለና፣ ንሕና ስለ ዝደለና ዘይኮነሲ ንሱ እንታይ ሂብና ጥራይ እንኾነ እዩ ማለት እዩ። ኢለ ክትውስኽሎ? ኦኬ። ያ። ቴንክ ዩ ሳሮን፣ ጎይታ ይባርኽኪ። ኣይ ቲንክ ንጹር ጌርኪ ኢኺ ገሊጽኪዮ ዘለኺ ይመስለኒ። ኣብ መንጎ ፍልልይቲ ሕጂ ማለት ርዳእካ፣ ኣብ መንጎ እቲ ጸጋን ኣብቲ ታለንት ዘለዎ ሕጂ ኣይ ቲንክ እቲ ምርዳእና ኣብኡ እዩ እቲ ሽግር ኮይኑ ዝረኣየኒ ንዓይ ማለት እዩ። ምክንያቱ ታለንት ሲ ተለማሚድካ ወይ ከዓ ኣብ ውሽጥኻ ዝጸንሐ ነገር ሲ ወላ ደርፊ ክኸውን ይኽእል። ሕጂ ንኣብነት ድርሰት ገለ ዝጽሕፉ ብዙሓት ግን ብታለንት እዩ፣ ብጸጋስ ከም ዘይኮነስ ይርዳእካ እዩ ማለት እዩ። ኣብ ድርሰት ዘለኪ መቸም ከምቲ ንፈልጦ ኣነ ብጣዕሚ እየ ዝድነቕ በቲ ግጥምታት ናይ ትሕዝቶ ናይ መዛሙርኪ ማለት እዩ። ናይ ብሓቂ ከዓ እዩ ማለት ሲ፣ ፍልይ ዝበለ ኮይኑ ረኺበዮ። ማለት ከምዚ ከምኡ ይብዝሓልና ናይ ብሓቂ ሓቂ ምዝራብ። ሕጂ እንታይ እዩ እስከ መዝሙር ድርሰት ንዓኽስ ማለት ብኸመይ ምገለጽክዮ? መዝሙር ክንብል ከለና፣ ናይ መዝሙር ኮምፖነንትስ ድርሰት ኣሎ፣ ዜማ ኣሎ፣ ሙዚቃ ኸ ኣሎ። ከምዚ ትማሊ ንምሃሮ ዝወዓልና ማለት እዩ። ኣነ ፐርሰናሊ ከም ሳሮን ግን እቲ ናይ መዝሙር ቀንዲ ትሕዝቶ ድርሰት እዩ ኢለ እየ ዝኣምን። እቲ ዜማ ነቲ ቀንዲ ትሕዝቶ መሰከሚ እዩ። እቲ ሙዚቃ ኸዓ መሰነይ፣ ብሙዚቃ ገይሮም የሰንይዎ ነበሩ ስለ ዝበለና ኣብቲ ቃል የሰኒ ኮላ እዩ። እቲ ቀንዲ ኣብ ልቢ ሰብ ኣትዩ ዝልውጥ፣ ዝዛረብ ግን እቲ ድርሰት እዩ ኢለ እየ ዝሓስብ ማለት እዩ። ወላ መዝሙር ዳዊት ተሪእናዮሲ እቲ ድርሰቱ ኢና ንፈልጦ እምበር በየናይ ዜማ ከም ተዘየመ ኣይንፈልጦ፣ በየናይ ህርመት ከም ተፃወትዎ ኣይንፈልጦን ኢና። ግን ስቲል እንታይ ኢና ንብሎ ንሕና? መዝሙር ዳዊት ኢና ንብሎ። መዝሙር ኢልና ነንብቦ ሲ እንታይ ዓይነት ዜማ ነይርዎ ኣይንፈልጦን ኢና። ብምንታይ ዓይነት ህርመት እዮም ተፃዊቶሞ እውን ኣይንፈልጦን ኢና። ስለዚ ኣነ ናይቲ መዝሙር ቀንዲ ትሕዝቶ ድርሰት እዩ እየ ዝኣምን ማለት እዩ። ገሌና ከዓ፣ እዚ ክብል ከለኹ እንዳፈራህኩ እየ ዝብል። ምክንያቱ ድርሰት ስለ ዝኾነ፣ እቲ ቀንዲ ነገር ኢልና ኣብ ዜማ ዘይንግደስ ሰባት ከ ኣለና። በቃ እንታይ መዋጋ ኣለዎ? በቃ ድርሰት እንተኮይኑ እቲ ኣውራ ነገር፣ በቃ ዜማ ዝኾነ ይኹን ክንብል ንኽእል ኢና። ግን ኣክቹዋሊ ንመዝሙር ከዓ መዝሙር ዝገብሮ፣ ግጥሚ መታን ከይከውን መዝሙር ዝገብሮ ዜማ እዩ። እግዚኣብሔር ንደቂ እስራኤል ንሙሴ፣ ክነግሮ ከሎስ እንታይ ኢልዎ? ምስክር መታን ክኾነኒ። ደሓር ኣብታ ሃገር ተስፋ ምስ ኣተዉ ክጠልሙኒ እንድዮም። ዝሓስብዎ ሕጂ ከይኮንዎ ፈሊጠዮ ኣለኹ ኢሉ። ግን እንታይ ኢለ ተዛሪበ ከም ዝነበርኩ ምስክር መታን ክኾነኒሲ፣ እዚ መዝሙር እዚ ጸሓፎ፣ መሃሮም ከኣ ኢልዎ። ሕጂ ንምንታይ እዩ ብመዝሙር መልክዕ ገይሩ እግዚኣብሄር ንሙሴ ጸሓፎ ኢልዎ ኢልና እንተሓሲብና፣ መዝሙር ብሓደ ስትራክቸርድ ዝኾነ ዜማ ስለ ዝቐውም ማለት እዩ። ክደጋገም ብዝኽእል ነገር ስለ ዝቐርብ ማለት እዩ። እዚ ኸኣ እንታይ ይገብሮ? ዘይርሳዕ ነገር እዩ ዝገብሮ። ስለዚ ዜማ ኸኣ እንታይ ዝገብረና መሲልኩም? ወላ እቲ ድርሰት ከማን ቀንዲ ነገር እኳ እንተኾነ፣ መዝሙር መዝሙር ግን ዘብሎ ኸኣ ዜማ ስለ ዝኾነ፣ እቲ ዜማ ኸኣ ጥዑም ክኾን ኣለዎ። ምኽንያቱ መጀመርያ ኣብ መዝሙር ዝትንክፈና እንታይ እዩ? እቲ ድርሰት ኣይኮነን። ዜማ እዩ ዝትንክፈና። ሰብሲ ቀልጢፉ ንመዝሙር ኩር ኢሉ ክሰምዖ ዝገብሮ እንታይ እዩ? እቲ ዜማ ፓርት እዩ። ስለዚ ነቲ ድርሰተይ ሰብ ክሰምዓለይስ ነቲ ዜማ ኸኣ ክጸብቖ ኣለኒ ማለት እዩ። ኣብ እዝንናስ ክበጽሕ ክኽእል ኣለዎ እቲ ዜማ፣ ኣብቲ ልብናስ ፍስስ ክብል ክኽእል ኣለዎ። ሓደ ሰብ እንታይ ኢሉ ክምስሎ ርእዮ ንዜማ? ከም ኩባያ ማለት እዩ። እቲ ህይወት ዝህብ ነገር እቲ ማይ እዩ ኣይኮነን? እቲ ንሰትዮ ማይ ኢና። እቲ ንማይ ዘምጽኦ ግን እንታይ እዩ? እቲ ኩባያ እዩ። ሕጂስ ወላ ማይ ክትሰቲ ደሊኻስ እቲ ኩባያ ከም ገለ እንተኾይኑስ ነቲ ማይ ወላስ ክትብህጎስ ኣይትኽእልን ኢኻ። ዜማ ኸኣ ከምኡ ኮይኑ እዩ ዝስምዓኒ። ንመዝሙርሲ በቃ ዝዝውሮ ነገር ንሱ እዩ። ቱል እዩ ማለት እዩ። ስለዚ ድርሰት ኣውራ ነገር ኣለዎ። ዜማና ኸኣ ክጽብቕ ኣለዎ። ኣብ ዜማና ኸኣ ብጣዕሚ ክንሰርሕ ኣለና። ምኽንያቱ ከምዚ ኣቐዲመ ዝበልክዎ፣ መታን እቲ መዝሙር ክስማዕ፣ እቲ ትሕዝቶ ሰሚዑ ሰብ መታን ክልወጥ፣ ክናገፍ፣ ክሓዊ፣ ክጸናናዕ፣ ክብርትዕሲ፣ እቲ ዜማ ንእዝንና ኸኣ ጥዑም ክኸውን ኣለዎ። ድርሰት ከምዚ ቀዲምና ዝበልናዮ እዩ። ማለት መዝሙር ድህብ እግዚኣብሔር እዩ። እቲ ንድርሰት ዝኸውን ሓሳብ ዝበና ንሱ እዩ። ኣነ ኣብ ድርሰት እንታይ እየ ዝብል? ክልተ ነገር ክህሉ ኣለዎ። ሓደ ዝበርሃልካ ነገር ክህሉ ኣለዎ። ካልኣይ ከኣ ነቲ ዝበርሃልካ እትገልጸሉ ጥበብ ክህልወካ ኣለዎ። እዘን ክልተ ነገራት ኣብ ድርሰት ኣገደስቲ እየን ኢለ ይሓስብ። ናይቲ ዝበርሃልና ሓቅታት መተንፈሲ እዩ መዝሙር ንዓና ንዘመርቲ። ሓደ ነገር ይርድኣና እሞ፣ ሓደ ነገር እንዳንበብናዮ ከለና ድዩ እንዳጽንዕናዮ ከለና ድዩ፣ ከምቲ ሰባኻይ ሓደ ቃል ኣምላኽ ምስ ተረድኦ፣ ምስ በርሃሉ፣ ብስብከት ገይሩ ዘተንፍሶ፣ ንሕና ኸኣ ንዝበርሃልና ብርሃን እነተንፍሰሉ ሓደ ህያብና እዩ ማለት እዩ። ብርሃን ክበርሃልካ ኣለዎ። ነቲ ዝበርሃልካ ብርሃን ብውሕሉል መገዲ እትገልጸሉ ጥበብ ከኣ ክህበካ ኣለዎ። እዚኤን ክልተ ነገር ምስ ተቐናበራ ጽቡቕ ድርሰት ክንጽሕፍ ንኽእል ኢና ኢለ እየ ዝሓስብ ማለት እዩ። ብጣዕሚ እዩ ዝገርም። እንታይ ዋላ ኣብዚ ናይ መዘምራን ክትምህርና ዝቐነኺ ሲ፣ መዝሙር ዳዊት ካብ ምዕራፍ 1 ክሳብ 150 ሲ፣ ዜማስ የብሉን። ግን ከኣ መዝሙር ኢልና ኢና ንጽውዖ። ሕጂ ሞር እቲ ናትና ሓይሊ ዋላ ኣብቲ ከምዚ ክትብሎ ዝጸናሕኪ ዜማ ኣገዳሲ እዩ፣ ዋላ ሓንቲ ሕቶ የብሉን። ግን ኣብቲ ግጥሚ ኣነ ሕጂ ፐርሰናል ንዓይሲ ከምኡ ሞር ኣብቲ ግጥሚ ማለት መልእኽቲ እንድዩ ካብ እግዚኣብሄር ዝወሃብ መልእኽቲ ስለ ዝኾነ፣ ኣገዳሲ እዩ፣ ኣገዳሲ ከም ዝኾነስ ክርዳእ ክኢለ ማለት እዩ። ቢሌ ኣብዚኣ ኣብ ናይ ድርሰት ከሎ ናብ ናይ ሙዚቃ፣ ሙዚቀኛ ስለ ዝኾንኪ ሞር ንስኺ ከኣ ስለ ዝርዳእኪ ናይ ሙዚቃ ነገር ሕጂ ብኸመይ ምገለጽክዮ ማለት እዩ? ከምዚ ሓድሽ መዝሙር ሕጂ ንኣብነት፣ ኣብቲ ተስተውዕሊ ዶ ኣብቲ ግጥሚ ኣብቲ ገለስ ተስተውዕሊ ዶ ወይስ ኣብቲ ሙዚቃ ጥራይ ፎከስ ትገብሪ መጀመርያ ከም ሙዚቀኛ? ጽብቕቲ ሓሳብ ገሊጻ ጸኒሓ እንድያ ሳሮን። እቲ መጀመርያ ከምዚ ክትሰምዖ ዝገብረካስ እቲ ዜማ እዩ። ምሻሎ እንተዘይኮነስ ነተን ግጥሚ ጥራይ ኢኻ ክስታይ ክትገብር ማለት እዩ። ሕጂ ቅድሚኡ ከቕልበሉ ኣብቲ ሙዚቃ ይግደስ ማለት እዩ። እቲ ኣካይድኡ፣ ሽዑ እቲ ሙዚቃ ምዃንካ ስለ ዘይተርፍ ከኣኒ እቲ ክሳዕ ኣበይ እዩ ዝምጠጥ ዘሎ፣ ኣበይ እዩ ዝቑረጽ ዘሎ፣ ወይ ኣበይ እዩ ክምጠጥ ዝግብኦ፣ ክቑረጽ ዝግብኦ፣ ገለ እዚኢታት መጀመርያ ትርኢ ቅድሚ ኣነ ማለት እዩ። ማለት እሱ እዩ ቅድም ነቲ እዛነይ ክስታይ ዝገብሮ። ደሓር ኣብቲ ትሕዝቶ ናይቲ ግጥሚ ከኣ የተኩር ማለት እዩ። ሕጂ ገለገሊኡ ማለት ገለገሊኡ መዝሙር ክሰምዖ ከለኹስ እቲ ዝምረጥ ስታይል ወይ ከዓ እቲ ሒዝዎ ዘሎ ድምፅስ እቲ ሒዝዎ ዘሎ እቲ ስታይሉስ ነቲ ሓሳቡ ዘይገልፆ ክኸውን ይኽእል እዩ። ደሓን ኣብኡ ድሓር ክንሪኦ ንኸውን እንዲና። መጀመርያ ዘቕልበሉ ግን ነቲ ዜማ እዩ ናይቲ መዝሙር። That's good. Yeah. ሳሮነይ ክምለስ እያ ኣብኣ። መዝሙራትኪ ዝበዝሐ ከስተውዕለሉ ከለኹ ኣነ ዋላ ከምዚ ተደጋጋሚ ዝኾነ ዜማስ የብሉን። Like ከምዚ ንኣብነት ቁፅሪ ዜማ፣ ቁፅሪ ዜማ ማለት እዩ። ሕጂ ፍልይ ዝበለ ሰለስተ ገለ ትበፅሒ ትጥቀሚ ኢኺ። ሕጂ ከመይ ክኸውን ኣለዎ ትብልዮ እቲ ስታይል ናይቲ፣ መጀመርያ ንስኺ ብኸመይ ኢኺ እሞ መዝሙር ትቕበሊ ካብቲ ናትኪ ተመክሮ? ሕጂ ኣየናይ ከለዎ ኣብቲ ናይ ዜማ እውን ኣብቲ ናትኪ ዜማታት ሲ ጥዑም ኮይኑ ስለ ዝረኸብክዎ ማለት እዩ። ሕጂ እንታይ ክስታይ ኢኺ ትጥቀሚ፣ እንታይ ቴክኒክ? ንኣብነት ብልምዲ ዝፀንሐ፣ I think ካብ ቀደም መዛሙር ትኽ ኢሉ ከምዚ ቁፅሪ ድሓር ተደጋጋሚ፣ ቁፅሪ ተደጋጋሚ፣ ሓደ ዓይነት ዜማ ማለት እዩ። ክልተ ዜማ ኢኻ ትረክብ። ከመይ ክኸውን ኣለዎ መዝሙርና ንኽዓቢ? እንታይ በልኪ? ነታ መጀመርያ ሕቶ ቅድም ክምልሳ፣ ከመይ ኢኺ መዝሙር ትቕበሊ ኢልክኒ እሞ፣ ኣነ መዝሙር ዝቕበሎ ሓደ ነገር ክበርሃለይ ኣለዎ። ብርሃን ከይረኸብኩ መዝሙር ክፅሕፍ ብጣዕሚ እየ ድፅገም ማለት እዩ። ስቕ ኢለ መዝሙር ክፅሕፍ ኣይክእልን እየ። ክርድኣኒ ክኽእል ኣለዎ። ወይ ድማ ብዛዕባ ሓደ ኩነታተይ መንፈሳዊ ምርዳእ ክረክብ ኣለኒ መዝሙር ክፅሕፍ ተኾይነ ማለት እዩ። ሕጂ ኣብ ኣፀሓሕፋ መዝሙር ኩልና ዘመርቲ ዝተፈላለየ ተመክሮ እዩ ዘለና። ገሊኡ ሰብ እንታይ እዩ ድብል፣ "ኦ፣ ኣነ ዜማ እዩ መጀመርያ ዝመፀኒ" ዝብል ሰብ ኣሎ። ገሊኡ ሰብ ከዓ፣ "ኖ፣ ኣነስ ድርሰት እዩ ዝመፀኒ" ዝብል ኣሎ። ገሊኡ ከዓ ብሓንሳብ እዩ ክልቲኡ ዝመፀኒ ዝብል ሰብ ኣሎ። ኣነ ኣብዛ ሕጂ ዘለኽዋ እዋን ዝበዝሐ ግዜ በቃ እዚ ድርሰት እዩ ዝቕድመኒ ንዓይ። ፅሒፈ ዘቐምጦ መዝሙር፣ ኦ፣ ፅንሕ ኢሉ ደሓን ዜማ ክግበረሉ ዝብሎ መዛሙር እዩ ዝበዝሓኒ። ከምዚ ዜማ ዳርጋ ኣይቅድመንን እዩ ንዓይ። ከምዚ ቅድም ዜማ ገይረስ ደሓር ድርሰት ኣይገብርን እየ። ወይ ድርሰት እዩ ዝቕድመኒ ብዙሕ ግዜ፣ ወይ ድማ ሓደ ሓደ ግዜ ከዓ ብሓንሳብ ክልቲኡ ድርሰትን ዜማን ከዓ ብሓንሳብ ከዓ ይመፀኒ ማለት እዩ። እታ ካልኣይቲ ሕቶ ግን ረሲዐያ ኣለኹ። እታ ካልኣይቲ ሕቶ፣ ዜማኽስ ፍልይ ዝበለ እዩ እቲ ስታይሉ። እንደገና ከዓ ሓደ ዓይነት ክስታይስ ኣይኮነን፣ ተደጋጋምን ዜማ፣ ተደጋጋሚ ዜማ ጥራይሲ የብሉን መዛሙርኪ ዝበዝሐ። ሕጂ ኣነ ንሱ ካብ ዝገርመኪ ኮነ ኢለ ገይረዮ ኣይፈልጥን እየ። ኣብ ስቱድዮ ክኣቱ ምስ ጀመርኩ እየ፣ ምሽ ከምኡ ይብሉኻ ማለት እዩ። "እዋ፣ እዚ መዝሙር ክበዝሕ መዓት ዜማ ዘለዎ" ክብሉኒ ምስ ጀመሩ እየ ኣስተብሂለሉ እምበር፣ ከምዚ ኮነ ኢለስ ብዙሕ ዜማ ንክህልዎ ኢለ ኣይኮንኩን ዝገብሮ ነይረ ማለት እዩ። እቲ ከምኡ ዝገብረኒ ምኽንያት ክሓስቦ ከለኹ፣ ከምዚ ክልተ ሰለስተ ፍቕዲ ብሓንሳብ መዝሙር ኣይመፀንን እዩ ኣነ። ማለት ከምኡ ዘጋጥመኒ እዋናት ኣለዉ፣ ግን እቲ ዝበዝሐ ክዛረብ ከለኹ ግን ከምዚ ሓንቲ ፍቕዲ ትመፀኒ ምሽ የቐምጣ። ድሓር ፅንሕ ኢለ ከዓ ካልኣይ ፍቕዲ ትመፀኒ፣ ፅንሕ ኢለ ከዓ ካልኣይ ሓሳብ ትመፀኒ ይፅሕፋ ማለት እዩ። ሕጂ ፀፀኒሑ ስለ ዝመፀኒ መምስ ዝፀንሐ እንታይ እቲ ዜማ ከዓ ይፍለየኒ ማለት እዩ። ብካልእ ዜማ ገይረ ዜማ፣ እቲ ሓንቲ ከዓ ብካልእ ዜማ ገይረ ዜማ፣ ሽዑ ምስ ተኣከባ ግን ሓሳበን ምስ ረኣኽወን ኣጋጣሚ ብዙሕ ዜማ ይኸውን ማለት እዩ። ከመይ ክኸውን ኣለዎ ትብልኒ ዝበልክኒ ግን፣ ሕጂ ኣብዚ ሕጂ ሪሰንትሊ ግን እንታይ ክገብር ጀሚረ? ዜማ እንተበዚሕካ ንኮርፖሬት ወርሽፕ ኣይኮንን መዝሙር። እንድሕር ኣብ ሓንቲ መዝሙር ኣርባዕተ ሓሙሽተ ዜማ ትገብር ተኾይንካ፣ እቲ ህዝቢ ኣምላኽ ኣይሕዞን እዩ። ስለዚ ኣነ ሕጂ እንታይ ክመርፅ ጀሚረ? ኮርፖሬት ወርሽፕ መታን ክንገብር፣ ብሓባር ኩልና መታን ክንዝምር፣ ናይ ኣምላኽ ፍቓድ ከዓ ንሱ እዩ። ከምቲ ትማሊ ዝተምሃርናዮ፣ ኣብ ሓድሽ ኪዳን ንምልእቲ ማሕበር ይዘምር ዝብላ እምበር፣ ከምዚ ሕጂ ንሕና ንገብሮ፣ በዚ መዘምራን ዝበሃሉ ኣለዉ፣ በቲ ከዓ ዝዕዘቡ ኣለዉ ኣይኮነን ዝብለና። ክፍሊ መዘምራን ክህልወና ኣለዎ፣ ኣብኡ ዝሰማምዐ ግን ንብምልእቲ ማሕበር ይዘምር ዝብላ። ስለዚ ምልእቲ ማሕበር ክትዝምር ተኾይናስ፣ ሓሙሽተ ዜማ፣ ሽዱሽተ ዜማ ዘለዎ መዝሙር እንታይ ክትገብሮ ትኽእል? ንዕኦም ክሕዝዎ ብጣዕሚ እዩ ዝፅግሞም። ስለዚ ኣነ መታን ብሓባር ንክንዝምር፣ ከምቲ ሓደ ክህልወና ክእል እዩ፣ ሓደ ክልተ ሰለስተ ንኣልቡም ዝኾነና ነገር ክህልወና ክእል እዩ። ግን ኣብ ምስ ህዝቢ ኣምላኽ ኮይንና መታን ክንዝምር ግን ምስ ተኻእለ ውሕድ ዝበለ ዜማ እንተጌርናዮ፣ እቲ ህዝቢ ኸኣ ይሕዞ ነቲ ዜማ፣ ንሱ ኸኣ ምሳና ይዝምር። ስለዚ ኣነ ኣክቹዋሊ ከምዚ ይመርጽ ሕጂ ማለት እዩ። ኣብዚኣ ገለ ሓሳብ ኣላትኒ እዚኣ ቴሪ። ናባኺ ክምጽእ እየ። እዚ ከምዚ እናተቐየረ ዝመጸ ነገር ይመስለኒ። እዚ ጽቡቕ ነገር እዩ፣ ሕማቕ ኣይኮንኩን ዘለኹ፣ ጽቡቕ ነገር እዩ። ሕጂ ኣቐድም ኣቢልና ሜይቢ ኣብ 90ታት ዝነበረ መዛሙር ዶ ንፈትሽ ቅርብ ክብለልና ማለት እዩ። ሕጂ ክትሪኦ ከለኻስ መብዝሕትኡ ኣርባዕተ ሓሙሽተ ፍቕዲ ኣለዎ። መብዝሕትኡ ከዓኒ ኣርባዕተ ሙሉኣት ሓሳባት ኣለዎ ኣብ ነፍሲ ወከፍ ማይ ቤት ማለት እዩ። ምናልባት ትነውሕ ትኸውን፣ እታ ተደጋጋሚ እያ ትነውሕ ትኸውን ሜይቢ። ዳሕራይ ቁሩብ ጽንሕ እናበለ ክመጽእ ከሎ ከኣ ከምዚ ይነውሕ እቲ ፍቕድታቱሲ ኣብ ከክንዲ ኣርባዕተ ዝኸውን ከይተደጋገመ ከሎስ ናብ ሽዱሽተ ናብ ሸሞንተ ከምኡ እንዳኾነ ይኸይድ ማለት እዩ። ኣብዘን ናይ ምዕራባውያን ሃገራት ክርኢ ከለኹ ከኣ እታ ቀዳመይቲ ካብ ኤርትራ ምስ ወጻኹ ኣብ ዝረኣኽዋ ሺ እንታይ ትብል ነይራሲ፣ ኢንትሮ ኢሉ ይጅምር፣ ከም ተጻሒፉ ይመጽእ ነይሩ፣ ኢንትሮ ኢሉ ሙዚቃ ማለት እዩ። ብድሕሪኡ ኮረስ ይብለካ ወይ ፕሪ ኮረስ ኢሉ ኮረስ እዩ። ቅድመ ተደጋጋሚ፣ ተደጋጋሚ፣ ፍቕዲ፣ ድልድል፣ ብሪጅ ንብሎ ማለት እዩ። ካልእ ሽም ክረኽበላ ኣይከኣልኩን። ድልድል፣ ሽዑ መንጎ ብሬክ ይብለካ። ድሕሪኡ ኣውትሮ ይብለካ፣ መውጽኢ ማለት እዩ። ሕጂ ነፍሲ ወከፍ እቲ ክንብሎ ዝጸናሕናስ ቅድመ ተደጋጋሚ ካልእ ዜማ፣ ተደጋጋሚ ካልእ ዜማ፣ እቲ ፍቕዲ ካልእ ዜማ፣ ሓደ ሓደ ግዜ ክልተ ተልይዎ፣ ክልቲኡስ በበይኑ ዜምኡ ክኸውን ይኽእል እዩ። ዋላ እቲ ዝሕዞ ሓሳባት ከማን እቲ መሳምር ክንርኢ ከለናሲ፣ ገሊኡ ኣርባዕተ፣ ገሊኡ ሽዱሽተ፣ ገሊኡ ሓሙሽተ፣ ገሊኡ ሸሞንተ፣ ከምኡ እንዳኾነ ይመጽእ ማለት እዩ። ሕጂ ኣይ ቲንክ ብፍላይ ኣብዚ ናይ ኤርትራ ናይ ትግርኛ መዛሙርሲ ከምኡ ዓይነት ሓሳባት ይመጽእ ኣሎ መስለኒ። ሕማቕ ኣይብሎን እየ፣ ነቲ ሓሳብካ ጽቡቕ ገይሩ ክገልጸልካ ክሳዕ ዝኸኣለ፣ ራይም ይግበር ኣይግበር ማለት እዩ። ማለተይስ ኣብ ረምታ ይህረመልካ ኣይህረመልካ፣ እትስ ነቲ ሓሳባትካ ክገልጾ ይኽእል እንተኾይኑ፣ ነቲ ዜማ ዘየበላሽዎ እንተ ደኣ ኮይኑ፣ ጽቡቕ ድርሰት እንተ ደኣ ኮይኑሲ፣ ሕማቕ ኮይኑ ኣይስምዓንን ማለት እዩ። ግን እናተወራረሰ እናተቐየረ ዝመጽእ ዘሎ እዩ። ሕጂ ከምዚ ኣይ ካንት ወይት፣ ዝመጽእ ዘሎ ወለዶ ከኣ እንታይ ዓይነት ትሕዝቶ ጥራይ ዘይኮነሲ፣ ዋላ እቲ ኣቀራርባ ከማን እንታይ ዓይነት ጌርና ኢና ከነቕርቦስ፣ ኣይ ካንት ወይት። ኣብዛ ሳሮን ዝበለታ ኣብ ገሊኡ ይሰማማዕ እየ፣ ኣብ ገሊኡ ከኣ ማለት ከምታ ዝበለታ ነቲ ናይ ሓባራዊ ምናልባት ገሊኡ መዛሙርሲ ይበዝሓካ እቲ ዜማ ምሽ? መዘምራን ጥራይ ክትዝምሮ ከለኻ ከማን ኣይትኽእልን ኢኻ። ሕጂ ይሕሹ ይኾኑ እንድዮም እቶም መዘምራን፣ ምናልባት ካብቲ ህዝቢ ንላዕሊ ይሕሹ ይኾኑ እንድዮም። ንኽትላመዶስ ክስታይ ክኾነካ እዩ፣ ይበዝሓካ እዩ። እዚ ግን ነቶም ደረስቲ ከምዚ እቲ ከምኡ ጌርካ ምድራስ ጠጠው ንምባል ዘይኮነሲ፣ ይብዝሑልና እቶም ከምኡ ዝበሉ። ነቲኦም ከኣ ነቲ ብቕዓቶም እዚ ዝብድህ ነገራት ስለ ዝኾነ፣ ንሳቶም ከኣ ክዝምርዎ ይኽኣሉ። ግን ቀሊል ግን ኣይኮነን ኩሉ ግዜ ኣብ ከምኡ ዓይነት ጉባኤ ከተምጽኦ ከለኻ ነቲ ከምኡ ዓይነት መዛሙርሲ ቀሊል ኣይኮነልካን ማለት እዩ። ዝበልክዮ ከኣኒ እቲ ማለትሲ ነቲ ጉባኤ ብፍላይ ኣብ ጉባኤ ዝዝመር መዛሙር፣ ቀንዲ ከኣ ማለት ንሱ ስለ ዝኾነ እቲ ኣገልግሎትናስ ንዓና ኣይኮነን። ንህዝቢ ስለ ዝኾነ ከኣኒ ባላንስ ጌርና ክንከይዶ ከኣ ጽቡቕ እዩ መስለኒ። ያ፣ ቴንክ ዩ። ጎይታ ይባርኽክን። ያ፣ ካብኣ ኣይንወፅን ኢና። ከምዚ ሕጂ ቅዲ ሙዚቃ ኣሎ፣ እቲ ስታይል ናይቲ ሙዚቃ ስታይል ወይ ከዓ ተመሳሳሊ ገሊኡ መዛሙር፣ ማለት ሲ፣ ኦ፣ እዚኣስ ናይ ክስቶ ትመስል፣ እቲ ዜማ ማለት እዩ፣ ክስታይ ትገብሮ። ሕጂ ከምኡ ንኸይመሳሰለኪ ፐርሰናሊ ኣብ መዛሙርኪ እንታይ ትጥቀሚ? ቀደም ፓስተር ጎይትኦም ገብረዮናስ እንታይ ኢሉ ምሂሩና ነይሩ? ኣብ ናይ መዝሙር፣ መዝሙር ንመዝሙር እዩ ዝመስል። ሕጂ ሓደ ሓደ ግዜ ኦቨርሊ ክሪቲካል ክንከውን ከለና ኣይፈትዎን እየ። ማለት ምሉእ መስመር እንድሕር መሲሉ ክንሓስብ ኣለና። ንእሽተይ ክትጅምር ከላ ስለ ዝመሰለት፣ ክትውድእ ከላ ስለ ዝመሰለት ኢልና ኸዓ ኦቨርሊ ክሪቲካል ክንከውን ከለና ሲ፣ ኦሪጂናል ኣይኮነን ገለ ድብል ቃላት ክሰምዕ ከለኹ፣ ንኽብሪ ርእሶም ዝጎዩ ይጠቀሙሉ እቲ ተርም እየ ዝብል። ንኽብሪ ርእስና ንጎዮ ጉያ የብልናን እኮ ንሕናስ በቃ ኦሪጂናል ምዃንና ከነርኢ ኢልና ንጽዕሮ ጻዕሪ ወላ ሓደ የለን። መዝሙር በቃ ንፍቶ ንጽላእ ንጽሎ ኢና። ናይቶም ንሰምዖም ሰባት ንጽሎ ኢና። ጽልዋ ኣለና። እዚ ማለት ግን በቃ ዝመሰለ ይምሰልካ ኢትስ ኦኬ ንኽንብል ኣይኮንኩን፣ ግን ከምዚ ምጥጥ ኣቢልና ከይነሸግር ይፈርሕ። ሕጂ ኣነ እንታይ ይገብር? ይመሳሰለኒ እዩ። ያ፣ ዝሰምዖ መዛሙራት ይመሳሰለኒ እዩ። ከምኡ ክኸውን ከለኹ እንታይ እየ ዝገብር? ወይ ድማ እንድሕር ጠርጢረዮ ነቲ መዝሙር፣ ቢሎ እዚኣ ኣላ፣ ካብተን ዝሰደለን መዝሙር እየ ማለት እዩ። እንታይ ኢለ እየ ዝሓስብ? ካብቶም ንጽሕፍ ንላዕሊ ሙዚቀኛታት ሞር ብዛዕባ ዜማ ይፈልጡ እዮም ኢለ እየ ዝሓስብ። ስለዚ ኣብ ዜማ ብርቱዓት ሰባት እዮም ኢለ ዝሓስቦም ወይ ሙዚቀኛታት መዝሙር ይሰዶም። እዚኣስ ንገርኒ እባ ወይ ንገረኒ እባ ኣብ ምንታይ መሲላ ኣላ? ዝመሰለት ኮይና ተሰሚዓትኒ ኣላ ይሰደሎም ማለት እዩ። ናቶም ፊድባክ ሰምዕ። ሓደ ግዜ ዋላ ሓንቲ ትመስልን እያ ሳሮን ንዓኺ ኣይ ኢሎም ነቲ ኩሉ ጥርጥር ዝነበረኒ የርሕቑለይ ማለት እዩ። ሓደ ሓደ ግዜ ግን ኦ ኣብዚኣ ንናይ መሽም እያ መሲላ ኢሎም ምስ ነገሩኒ ወይ ምስ ረኸብኮ ግን በቃ ዘይትመስል ንኽገብራ ይጽዕር ማለት እዩ። ከም ይቐይራ ነታ ትመስል ፓርት። ንእሽተይ ትዊስት ምግባር እንድዩ ኣብ ዜማ፣ ከምኡ ገይረ እየ ክቕይሮ ዝፍትን ማለት እዩ። ያ። ቢሌ ኣብዚኣ ዕድል ክበኪ እየ ከም ሙዚቀኛ። ማለትሲ፣ ብዙሕ የጋጥመኪ ኢለ ይሓስብ። ድሓር ከምዚኣ ሳሮነይ ክትብላ ዝጸንሐትሲ፣ ምናልባት፣ ክልተ ስጋብ ሰለስተ ገለ ትኸይድሲ፣ ደሓን ጽናሕ ገለ ይብሉኻ እዮም። ንኸይመሳሰል ማለት እዩ፣ እቲ እንታይ ዝበሃል። ሕጂ እስከ እሞ ግለጽልና ንስኺ። እዛ ምሕታት ይፈትዋ እየ ኣነ። ኣይጸልኣን እየ። ሓደ ንኹሉ መዛሙር ሰሚዕና ክንውድኦ ስለ ዘይንኽእል፣ ብፍላይ እዚ ሕጂ ዘሎ። ግን ሰሚዐዮ ኣይፈልጥን እየ ዋላ ክትብል ኣይትኽእልን ኢኻ። ገለ ሕልፍ ክትብል ድዩ ገለ ሕጂ ከምቲ ክንብሎ ጸናሕና ከኣኒ ዜማስ ቅልል ዝበለ ነገር እዩ ንኽትሕዞ ማለት እዩ። ሕጂ ዋላ ሕልፍ ክትብል ስምዓዮ፣ ዋላ ሓንሳእ ከም ገለ ኢሉ ሕልፍ ክብለካ ከሎ ስምዓዮስ ሬጅስተር ይገብሮ እዩ፣ እቲ በሮና ይምዝገብ እዩ ማለት እዩ። ሕጂ እታ ምሕታት ጽብቕቲ እያ። ከምዚ ግብዝና ብዘይብሉ ነገርሲ፣ ምሻሎ፣ ነቲ ኣብ ጥቓና ዘሎ ሙዚቀኛ ድዩ ወይ ክሕግዘኒ ይኽእል እዩ ወይ ክፈልጥ ይኽእል እዩ ኢልና ንዝሓሰብናዮ ሰብ ንሓቶ፣ እዚኣ ጽብቕቲ እያ ማለት እዩ። ካብኡ ሓሳብ ክንወስድ። ኣነ ግን እንታይ ይሰግእ፣ ካብ ናይ ካልእ ሰብ ንኽመስለካ ንላዕልስ፣ ገሊኡ ናትካ ከሎ ነቲ ናትካ ከኣ ይመስል እዩ ማለት እዩ። ሕጂ ኣብዚኣ ኣበይ ክንሰርሓላ ኣለና? ኣብቲ እታ ዝበለታ ንእሽተይ ቅይር ምባል እዩ። ካብተን ቶናትሲ ንእሽተይ ቅይር ምባል እዩ። ሕጂ ኣብቲ ድርሰትሲ ክትሰርሓሉ ኣለካ ማለት እዩ። ሕጂ እንታይ ከይንጋገ ይፈርሕ እዩ። እዚኣ ሓንሳእ ምስ መጸት ምስ ተደርሰት ዜማ ተገይሩላ፣ ግጥሚ ተገይሩላ፣ ገለገለ፣ ከምዚ ኣብ ምውጻኣ ከይንጎይ ይፈርሕ። ኣብቲ ምዝማር ምዝማር ኩሉ ግዜ ኣብቲ ምግልጋል፣ ዋላ ካብ ቦታ ናብ ቦታ ከይድካ ከተገልግል ከለኻስ እቲ መዝሙር እናተፈለየ፣ እናተፈለየ፣ እናተፈለየ እዩ ዝኸይድ። ዝሓለፈ ግዜ ናይ ሓደ ዘማሪ መዝሙር ሰምዐ ነይረስ፣ እታ ቀዳመይቲ ድርሰትን፣ እታ ቀዳመይቲ ማለት እዩ፣ ማስሮ ኣብ ገዛ ብጊታር ብገለ ዝተገብረትን፣ እታ ደሓር ፋይናል ዝወጸትንሲ በበይኑ ክስታይ ኣለወን። ሕጂ ኣብ ገሊኡ እቲ ሓደ ክጥዕም ይኽእል እዩ። ኣብዚኣ ግን እታ መወዳእታ፣ ሕጂ ምስቲ ሙዚቃ ገለ ምስ ተሓወሰ ዘይኮነሲ፣ ቀቅድሚ እቲ፣ ማለት እቲ ትሕዝቶ ናይቲ ዜምኡ ትሕዝቶ ግን እታ ደሓር ዝተሰርሐት ኣዝያ ዝጠዓመት ኮይና ማለት እዩ። ሕጂ ካብቲ ዝተደርሰቶ ከኣኒ ገለ ግዜስ ወሲዳ እያ። ናይ ሳምንታት፣ ናይ መዓልታት ገለ ዘይኮነስ፣ ናይ ልዕሊ ዓመት እንታይ ዝበሃል ወሲዳ እያ። ኣገልግሎትን ምዝማርን ከምኡታት ወሲዱስ፣ እስታይ ይኸውን። ሕጂ ነቲ ድርሰት ጽቡቕ ጌርና ክንሰርሓሉ ኣለና ይብል ማለት እዩ። ዋላ ምስቲ ናትና መዝሙር ከይመሳሰልሲ፣ በጊዕ ንበጊዕ ትመስል እያ ኢሎም፣ ግን ዋላ ምስቲ ናትና ድርሰት፣ ምስቲ ናትና መዛሙር ከይመሳሰል ኣብቲ ድርሰት ንጽዓር። ሰባት ከኣ ኢንቮልቭ ምግባር ተኽኢልና፣ ሙዚቀኛታት ወይ ካልኦት ዘመርቲ ማለት እዩ። ያ፣ ብጣዕሚ ጽቡቕ ሓሳብ እዩ። ዋላ ከማን ሕጂ ምልስ ኢልና ዋላ ሳሮነይ ኣብ ግጥሚ ንኣብነት ከም ዘማሪትሲ ምስ ጸሓፍኪ ግጥምኽስ ንሰብ ትርእዮ ዶ? ማስ ዝርእዩልኪ ሰባትስ ኣለዉ ዶ? ያ፣ ቀዳማይ ካሴተይ ብሰነ ስርዓት እዩ ሪቪውድ ኮይኑ። ኣብቲ ገበር እውን ጽሒፈ እየ ዝብል ዘለኹ ማለት እዩ። ኣብዚኣ ካልኣይቲ ካሴተይ ማለት ኣነ መዝሙር እንድሕር ተዋሂበ፣ ናብ ካሴት ኣይጽበን እየ፣ ብጣዕሚ እየ ዝዝምሮ። ሕጂ እንታይ እዩ ዝጠቕመኒ ንዓይ? ሕጂ ዝሪኦ መዝሙረይሲ ኣብ ጉባኤ ስለ ዝዝምሮ ቀልጢፈ ማለት እዩ። ወላ ከምዛ ቅድሚ ክልተ መዓልቲ ተተዋሂበስ ይዝምራ እየ። ወላ ኣብ ግዜ ጸሎት ይኹን ወይ ገለስ ከተንፍስ ኣለኒ። ሕጂ እንታይ ይኸውን? ወላ ሰብ ምስ ሰምዓካ ክእርመካ ዕድል ኣለዎ ማለት እዩ። ነዊሕ ኣብቲ ጉባኤ ክዝመር ዕድል ስለ ዝህቦ ነቲ መዛሙራተይ ወይ ካብ ምሳኻ ዘለዉ ሰባት ሓሳብ ትረክብ። ልዕሊ ኩሉ ከዓ ንዓይ ኣክሊል ማለት እዩ። እሱ እውን ብትግርኛ ንፍዑ እውን ስለ ዝኾነ መዝሙረይ ክዝምር ከለኹ ይነግረኒ ማለት እዩ። እዛ ከምዚ ከምዚኣ ዝበልክያ ዳ እንታይ ማለት እያ? ወይ ድማ እዚኣ ከምዚኣ ከምዚኣ ዝበልክያስ ነቲ ሓሳብ ኣይገለፅክያን ዘለኺ። ወይ ድማ ናይ ቋንቋ ሽግር ማለት እዩ። ትግርኛ መሲልና ኣምሓርኛ ቃል ንጥቀም ማለት እቲ ፍልልዩ ምፍላጡ ስለ ዝሰኣና። ኦብቪየስሊ ከዓ በቃ ብዙሕ ናይ ኣምሓርኛ መዝሙር ይፀልወና እዩ። ብኦም ሳ ፀቢቕና ፅልዋት ኢና ኢለ ዝሓስብ። ስለዚ ሓደ ሓደ ግዜ ስለ ዝለመድናዮ ነቲ መዛሙር እቲ ቋንቋ እውን ሓደ ሓደ ግዜ ኣይንፈልዮን ማለት እዩ። ሕጂ ኣክሊል ብዙሕ ይሪኦ ማለት እዩ። ክዝምር ክርእየኒ ከሎ ይእርመለይ እዩ ማለት እዩ። ሕጂ ሓቂ ኣሎ። ክረአስ ኣለዎ ኢለ ዝሓስብ። ብዝበለፀ ከዓ ከርእዮ ኣለኒ ኢለ ዝሓስብ ሕጂ። ምክንያቱ ነቲ ትግርኛ ገለ እውን ጥራይ ዘይኮነ ነቲ መንፈሳዊ ትሕዝቶ ናይቲ ግጥሚ ማለት እዩ። ዓንቶይ እንታይ ኢና ኢልና መዝሙር ቀልጢፉ እዩ ዝተሓዝ። እቲ ትሕዝቶ ናይቲ መዝሙር እንድሕር ትኽክል መፅሓፍ ቅዱሳዊ ዓውዲ ዘይብሉ ጌርካ ተዘሚርካዮ ንወለዶ ኢኻ ተጋጊ። ወለዶሲ ንዘመናት እዩ ዝጋገ። ምክንያቱ መዝሙር ኣይርስዓን። እንዳዘመርካዮ ሕጂ ስሑት ዝኾነ ጌጋ ዝኾነ ስነ መለኮት ዘለዎ መዝሙር እንድሕር ዘሚርካ እሞ ጥዑም ዜማ ተጌርካሉ፣ ድፍቶ ዜማ ተጌርካሉ ንክንደይ ወለዶ ኢኻ ተስሕት ዘለኻ። ስለዚ ክትጥንቀቕ ኣለካ። ባዕልና እውን ክንምርምር ኣለና። ተኽኢልና ከዓ መፅሓፍ ቅዱስ ዝምህሩ መምሃራን ከዓ ክንሓትት ኣለና ማለት እዩ። ክንጠራጠር ኣለና። ከምዚ ቱ ኦቨር ኮንፊደንት ክንከውን የብልና። ኣነ ዝደረስኳ እሳ ትኽክል ዝዓይነቱ ኣቲቲዩድ ክህልወና የብሉን። ግን መዝሙርና እንድሕር ክዝመር ኣፍቂድናሉ ካብ ተራ ሰብ ከይተረፈ ማእረምታ ክመፀና እዩ። እዚኣ ከምዚኣ ዝበልክያ ዳ እንታይ ማለት እያ ነይራ? እዛ ከምዚኣ ዳ እንታይ ምስ በለካስ ክትሓስበሉ እዩ ዝገብረካ ማለት እዩ። መዝሙርና ከነርእዮ ትኽክል እዩ ኢለ ይሓስብ። ያ፣ ኣይ ቲንክ በዚ ኣጋጣሚ መዝሙር መጀመርያ ዝህበካ ናይ እግዚኣብሔር ውህበት ስለ ዝኾነ ንህዝቢ ኣምላኽ ኢሉ እዩ ዝህበካ። ማለት ነታ ዘለኻያ ማሕበር ማለት እዩ። ሓደ ካብቲ ውህበታት እውን ከምኡ ስለ ዝብል ቃል ኣምላኽ እውን ስለ ዝኾነ። ሕጂ ዝበዝሐ ዘማራይ ግን ናቱ መዝሙር ከለዎ ክዝምር እናኸኣለ ናይ ካልእ መዝሙር ሒዙ እዩ ዝቐርብ። ዝበዝሐ እቲ ማጆሪቲ ክንሪኦ ከለና ማለት እዩ። ሕጂ ኣብዚስ ሞር እንተትውስኸላ ሳሮነይ። ሕጂ ናትኪ እቲ ፅቡቕ ነገር በቃ ማለት ተዋሂብኪ ትዝምርያ ከዓ ሽዑኡ ፊድባክ ትረኽቢ ካብ ሰባት ማለት እዩ። ንዓኺ ከዓ ዋላ እናዘመርክያ ክትከዲ ከለኽሲ እዚኣ ከምዚኣ ክቐይራ እየ፣ እዚኣ ከምዚኣ ገለ ሓሳብ ክመፀኪ እዩ። ሕጂ ኣብኡስ እንታይ ተተባብዒ? ነቲ ናቱ መዝሙር ዘለዎ ከለዎስ ሒዝዎ ዘይዝምር ማለት እዩ። ድሓር ገሊኡ ኣብ ዩቱብ ኖርማል ትሪኦ ማለት እዩ። ወፂ ትሪኦ። ሕጂ ነዚ እንታይ መልእኽቲ ኣለኪ? ኣነ እንታይ እየ ዝብል፣ መዝሙር ዝህበና እግዚኣብሔር ንማሕበር እዩ ዝህበና። ንኣልቡም ሓሲቡ ዝህበና መዝሙር የብሉን። እዚ ኣልበም፣ ካሴት፣ ቪድዮ ክሊፕ፣ ኣይቲዩንስ ገለመለ ንብሎም ዘመን ዘምፅኦ መተሓላለፍቲ እዮም፣ ክንጥቀመሎም ካለና። ኣንፃሮም ኣይኮንኩን። ኣብ ዘመን ጳውሎስ እዘን ኩለን ደብዳቤታት ደብዳቤ ኮይነን እየን በፂሐን። እቲ ኣብ ሽዑ ዝነበረ ደብዳቤ ስለ ዝነበረ ደብዳቤ ተጠቂሙ ከሳልጥ፣ እቲ ብኣካል ከይዱ ከብፅሖ ዘይከኣለ መልእኽቱስ ብደብዳቤ ብፂሕዎ። ሕጂ ንሕና ከዓ ብኣካል ከይድና ክነብፅሖ ዘይንኽእል እቲ ዘሎ ቴክኖሎጂ ተጠቂምና ክነብፅሕ ንኽእል ኢና። ኣምላኽ ግን ንሱ እንዳሓሰበ እዩ ዝህበና መዝሙር ኢለ ይሓስብ እየ። መዝሙር ዝህበናስ ነታ ምሳና ዘላ ንእሽተይ መጓሰ ንዕኦም ክነገልግለሎም ንሳ እያ ናህና ግራት ኢለ እየ ዝኣምን። ካብኡ ሓሊፉ እግዚኣብሔር ኣብ ዝኸፈተልና ደገ ከዓ ክነገልግል ንኽእል ኢና። ሕጂ መዝሙር ክበና ከሎ ጎይታሲ ነዛ ዝበልክያ ሕቶ ናትካ መዝሙር ከለካስ ብናይ ካልኦት ሰባት መዝሙር ጌርካ፣ ናይ ካልኦት መዝሙር ኣይንዘምር ማለት ኣይኮነን። ክንዝምር ኣለና ኢለ እየ ዝኣምን። ናብቲ ሓደ ጫፍ ከዓ ከይንኸይድ ስግኣት ስለ ዘለኒ። መዝሙርካ ጥራይ ኢኻ ክትዝምር ዘለካ ዝብሉ ከዓ ሰሚዐ ኣለኹ እንድየ። ግን ከምታ ትማሊ ዝተምሃርናዮ ኣብ ማሕበርሲ መዝሙርን ምስጋናን ውዳሴን እዩ። መዝሙር ማለት እቲ ኣብ ብሉይ ኪዳን ዝተዘመረ መዛሙር እዩ። እቲ መንፈሳዊ ቅኔ ከዓ እግዚኣብሔር ዝህበካ ሽዑ ዝወርደልካ መንፈሳዊ ቅኔ እዩ። ንዓኻ ዝህበካ፣ ኣብ ዘመንካ ዝህበካ እዩ። ትደርሶ መዛሙራት ማለት እዩ። ሕጂ ነታ ማሕበርሲ ካብ ኩሉ ዓይነት ዘምር እዩ ዝብላ ዘሎ። ካብቲ ቀደም ተዘሚሩ ነበረ እውን ዘምር እዩ። ሕጂ ዝተደርሰ ኣብቲ ዘመን እውን ዘምር እዩ። ፍስስ ዝብል መዝሙር ተሎ እውን ዘምር እዩ ዝብላ ዘሎ። ስለዚ ናይ ካልኦት ሰባት መዝሙር ኣይንዘምር ማለት ኣይኮነን። ግን መዝሙር ትፅሕፍ እንተኾይንካ መዝሙርካ ክትዝምሮ ኣለካ። በቃ ክትዝምሮ ኣለካ። መዝሙርካ ደይ ምዝማርሲ እቲ ምኽንያቱ ንዓይስ ክርድኣኒ ይክእልን እዩ። ንምንታይ ኢኻ መዝሙር ሂብካ ከሎ ጎይታ መዝሙርካ ደይ ተገልግል? ገሊኦም ሰባት እርግፀኛ እየ ስለ ዘጋጥመና ኮንፊደንስ የብሎም። መዝሙሮም ዝባርኽ ኣይመስሎምን እዩ። መዝሙሮም ዝትንክፍ ኣይመስሎምን እዩ። በቃ እቲ ናይ ካልእ ሰብ ተሰሚዑ ኦረዲ በቃ ተፈትዩ ስለ ዘሎ ኩሉ ሳዕ ነቲ ዝተፈትወ መዝሙር እንዳደጋገሙ እዮም ክነብሩ ዝደልዩ። ኣብቲ ናቶም መዝሙር ግን ዝባርኽ ኣይመስሎም፣ ዝትንክፍ ኣይመስሎም፣ ዘድምዕ ስለ ዘይመስሎም ገሊኦም ሰባት እንታይ ይገብሩ? ነቲ መዝሙሮም ሒዞሞ ክወፁ ወይ ብመዝሙሮም ክወፁ ትብዓት ይስእኑ ማለት እዩ። ኣነ ግን እንታይ እየ ድብሎም ነዞም ሰባት እዚኣቶም? ኣምላኽ ከም ዝሃቦም እንድሕር ኣሚኖም ሒዞሞ ክወፁ እዮም ዘለዉ። መዝሙር ኣምላኽ እዩ ዝህብ ኢና ኢልና ምሽ ዘለና? ኣምላኽ ይሂቡኒ እንድሕር ንብል ኮይና ክንዝምሮ ኣለና። ንመን ኢሉ ድሂብና እግዚኣብሔር? ንማሕበሩ ክትነፀሉ፣ ንሱ ከዓ ክውደሰሉ ኢሉ እዩ ዝበልና ዘሎ። ስለዚ ወፂና ክንዝምር ኢና ዘለና። እንድሕር መዝሙርና ዘይንዝምር ኣለና እንተኮይንና ክንሓታ ኣለና ንነብስና። ናይ ብሓቂ ምስ ርእስና ክነወራረድ ኣለና። እቲ ሽግር ምስ ነብስና እዩ ባይዘወይ። ኣብቲ ውሽጥና ዝኾነ ፀገም ኣለና፣ ሽግር ኣለና። ምስ ኣምላኽ ኮይንና ክንቀርፎ ኣለና ኢለ ድሓስብ። ንምንታይ ኢና መዝሙርና ክንዝምሮ ዘይንደሊ ኢልና ክንሓስብ ኣለና። መዝሙርና ደይ ንዝምሮ እንተኮይና ኣምላኽ ከ ይውስኸና እዩ። ኣምላኽሲ ቁፅርታት ናይ መዝሙር ከብዝሓልና መደብ የብሉን። ክህበና ክንህብ እሞ ክበዝሓልና እዩ። ከምኡ እዩ በቃ ናይ እግዚኣብሔር መደብ። ክንህብ ከለና እዩ ዝበዝሓልና፣ ክንዝምሮ ከለና እዩ ዝበዝሓልና። ሓንቲ መዝሙር ሂቡኒ ሎም ሓንቲ እንድሕር ዘሚረዮ ሲ ይውስኸኒ፣ ምኽንያቱ በታ ዝሃበኒ ከሽርፋ ወፂአ ስለ ዘለኹ ማለት እዩ። መኽሊተይ ከሽርፍ ዘይደሊ እንተኮይነ ግን ወይ ዘይሸርፍ እንተኮይነ ግን ንምንታይ ኣምላኽ ሞር መዝሙር ክውስኸኒ? መታን ክበዝሓልና፣ ነቲ ዝሃበና ከዓ እሙናት መታን ክንከውን፣ ኣብ መጨረሻ ናይ እሙንነት ዓስቢ እዩ ዘለና። ነታ ዝሃብኩኻስ ኣብፂሕካለይ ድዩ ዝብለና ጎይታ? ንህዝበይ ኢለ ሂበካ መዝሙርስ ንምንታይ ዓቂርካዮ እዩ ዝብለና። ስለዚ እቲ ኣብ ኣእምሮና ዝቃለሰና፣ ኣብ ኣእምሮና እንዲ ትባእሲ፣ መዝሙርካ ይባርኽን እዩ፣ መዝሙርካ ይጠቅምን እዩ፣ ናይ እከለ እዩ ዝባርኽ እምበር። እዚ ከዓ ኩልና ዘመርቲ፣ ኣነ ይመስለኒ እዩ፣ ኩልና እንተንዛረብ ነርና፣ ኩልና ዝሓለፍናዮ መስርሕ። ኣነ ዝከረኒ ካሴት ከወፅእ ከለኹ ቀዳመይቲ ካሴት፣ መቸም ብድፍኢት የውፅእ እያ፣ በቃ ምሻሎ። ካሴት ከውፅእ ብዙሕ ኣምቢሽን የብለይና። በቃ ዝምር ኣለኹ፣ ማሕበር ዝምር ኣለኹ፣ ምሽ ዝዓይነቱ ርድኢት እዩ ነይሩኒ። ግን ሽዑ ዝከረኒ እዩ ዘማሪ እሰይ እስጢፋኖስ ብጣዕሚ ፑሽ ገይሩኒ፣ ኖ፣ ክተውፅእ ኣለኪ። ኣነ ነዚ ክንደይ ሰብ ክሕግዝሲ ንዓኻትክን ከመይ ገይረ ንዓይኒ ይማንን ማለት እዩ፣ ከመይ ገይረ እየ ንዓኻት ኣባኻትክን ደይዓዮ ኢሉኒ። ይዝክሮ እየ፣ ሓደ ነገር ኣብ መዘምራን ክምህረና ሓቲተዮ ሲ፣ ኣይምህረክን እየ ክሳዕ ካሴት ከውፅእ ኢልኪ ዲሳይድ ትገብሪ ኢሉኒ ማለት እዩ። He literally pushed me ማለት እዩ። ሕጂ ገይሩኒ፣ ኤኒወይ ከይደ ናብ ስቱድዮ ማለት እዩ፣ ተቐዲሐ፣ መዝሙር ክሰርሕ ምስ ጀመርኩ፣ እዚ ኣብ ኩሉ ዘማሪ ዘሎ ስግኣት፣ ኣነ እውን ስግኣት ነይሩኒ። መዝሙረይ ክወፅእ ይባረኽ ድዩ ግን? ልቢ ሰብሲ ክትንክፍ ድዩ? በቃ ምሻሉ ርግፀኛ ኣይትኾን ኢኻ ብነብስኻ። ሕጂ ኣነ ግን እንታይ ገይረ፣ ስቱድዮ ክመልኣኒ ከሎሲ፣ ሴልፎነይ ገይረስ ነቲ ድምፀይስ ከም ዝቕዳሕ ገይረ እዩ፣ እንዳተቐዳሕኩ ከለኹ ማለት እዩ። ተመሊስካ ክትሰምዐ? ተመሊሰ መታን ክሰምዖ ኢለ፣ ከመይ እዩ እስኪ፣ ከመይ እዩ ኢሉ ምባል እዩ ኣነ። ነቲ ኣብ ስቱድዮ ዝተቐድሐ ብሴልፎነይ መዝሙር ክሰምዖ ምጀመርኩ፣ ኣነ ክበኪ ጀሚረ። ኣነ ክነብዕ ጀሚረ። ኣነ ክትንከፍ ጀሚረ። ሽዑ ኢለ፣ ዋ፣ መዝሙረይ ደኣ ይባርኽ ድዩ? መዝሙረይ ደኣ ይትንክፍ ድዩ? ኣነ ሕጂ እውን እንተኾነ ኣብ መኪናይ ሓዳሽ መዝሙር ኣብዚኣ ዝመላእክዋ እየ ዝሰምዕ። መዝሙረይ እንዳሰማዕኩ እየ ዝኸይድ። ምኽንያቱ ከም ናተይ ገይረ ኣይቆጽሮን እየ ኣነ። ናተይ እዩ ኢለ ስለ ዘይሓስብ፣ ከም ናት ገይረ እየ ዝቆጽሮ። ኣነን መዝሙረይሲ ተፈላለና ኢና። ምሳይ ኣይተሓሕዙን እየ ኣነ መዝሙር። ኣምላኽ ዝሃበኒ ጊፍት እዩ። ስለዚ ናይ ኣምላኽ እዩ ኢለ ስለ ዝሓስብ፣ ከምኡ ስለ ዝርድኣኒ ንዓይ፣ ነቲ መዝሙረይ ባዕለይ ኢንጆይ ዝገብሮ። ነቲ መዝሙርና ባዕልና ኢንጆይ ክንገብሮ ኣለና። ባዕልና ኢንጆይ ብዝገበርናዮ መጠን ወጺና ክንዝምርሲ ንህወኽ ከማን እዩ። መዓስ እየ ዕድል ዝረክብ መዝሙረይ ክዝምሮ ኢና ንብል። እንድሕር መዝሙርና ባዕልና ኢንጆይ ዘይንገብሮ ተኾይና ግና ክንዝምሮ እውን ኣይንደልን ኢና ማለት እዩ። ስለዚ ኩልና ዘመርቲ በዚኣ ሓሊፍና እንዲና፣ ነቶም ከምዚ ሽግር ዘለዎም ኣሕዋተይ ኣነ ኣጆኹም ኣውጽእዎ፣ መዝሙርኩም ይባርኽ እዩ። በቃ ክትርእይዎ ኢኹም። እሙናት ኮይንኩም እቲ ንስኹም ክትገብርዎ ዝግብኣኩም ምስ ገበርኩምሲ፣ ምብቋል ናይ እግዚኣብሔር እዩ ኣይኮነን? ከምኡ ዶ ኣይኮነን ኢልዎ? ናህና ስራሕ እንታይ እዩ? ምዝራእ። ናይቲ ሓደ ምስታይ። ምብቋል ግን ናይ እግዚኣብሔር እዩ። እቲ መዝሙርና ወፂኡ ልቢ ሰባት ክትንክፍ፣ ስራሕ ኣምላኽ ክሰርሕ ዝገብሮ ናተይ ስራሕ ኣይኮነን፣ ናይ እግዚኣብሔር ስራሕ እዩ። ንዓይ ግን እንታይ እዩ ዝብለኒ? ዘምሪ፣ ተዛረቢ እዩ ዝብለኒ ማለት እዩ። እሞ ክዝምሩ ኣለዎም ኢለ እየ ዘተባብዖም። ነቲ ዘለዎም ኣብ ሓሳባቶም ዝዋግኦም ስዕር ርግጽ ኣቢሎም ክወጹ እዮም ዘለዉ። ምስኣ ተሓሒዝኪ እንታይ ኢልክኒ ነይርኪ? ኣብ ቸርች ዘይትሰምዖ ኣብ ዩትዩብ ትሰምዖ። ኣነ እውን ይገርሙኒ እዮም ከምዚኦም ዓይነት ሰባት። ኣብ ካልእ ቦታ እውን ተዛሪበ ኣለኹ። እቲ ሞቲቭ ትኽክል እዩ ኢለ ኣይሓስብን እየ። ናይ ከምዚኦም ሰባት ሞቲቭ ትኽክል እዩ ኢለ ኣይሓስብን እየ። ምኽንያቱ ሲ ኣብ ማሕበር ዘይትዝምሮ፣ ኣብ እንዳጎየኻ ዩትዩብ ክተውጽእ ትደልየሉ ዘለኻ ምኽንያት ሲ እንታይ እዩ? ነብሲ ወከፍ ሰብ ከምኡ ዝገብር እንተኾይኑ ርእሱ ክሓትት ኣለዎ። ኣነ እቲ ምሳይ ዘሎ መጓሰ ክጸግብ እየ ዝደልዮ። እቲ ብሲዲ ገይረ ዘስምዖ ትርፊ እዩ ኢለ እየ ዝኣምን ማለት እዩ። እቲ በቃ በቲ መዝሙረይ በቲ ኣገልግሎተይ ክጸግብ ዘለዎ እቶም ምሳይ ዘለዉ እዮም። ሕጅስ ምሳኻ ዘለዉ ሰባት ከይጸገቡሲ ንደቂ ሃገር ክተስምዕ ትደልየሉ ዘለኻ ሃቐናስ እንታይ እዩ? ምናልባት ክትረአ ስለ ዝደለኻ፣ ምናልባት ክትፍለጥ ስለ ዝደለኻ ዶ ክኸውን ይኽእል? እዚ ነፍሲ ወከፍ ሰብ ብዛዕባ ገዛእ ርእሱ ክፍትሽ ኣለዎ። ይፈርሃሎም እየ ድማ። ምኽንያቱ ጥር ኢሎም ወጹ እሞ ስብር ከኣ ስለ ዝብሉ ማለት እዩ። ነቲ ኩሉ ዝመጾም ነቐፌታ ንዕኡ ዝኸውን ተጻዋርነት የብሉን። ኣብ ጉባኤ ክዝምርዎ ከሎ ግን እቲ መዝሙር ክእረም፣ እቲ መዝሙር ክዓቢ፣ እቲ መዝሙር ክውስኽ ዕድል ኣለዎ። በቃ ዓብዩ ዝወደአ ነገር እዩ ዝፈሪ። ዓብዩ ዝወደአ ነገር እዩ ዝፈሪ። ስለዚ ኣብቲ ጉባኤ ኮይኑ ክዝምሮ ከሎ ንምምሕያሽ ግዜ የለካ፣ ንምጥዕዓም ግዜ የለካ። ሎሚ ዝዘመርካሉ ዜማ ጽባሕ ኣዕሪኻ፣ ድሕሪ ጽባሕ ኣዕሪኻ፣ ኣብታ ኔክስት ከኣ፣ ውይ፣ እዚኣ እባ ትጥዕም፣ እዚኣ ከኣ ትጥዕም፣ እዚኣ ቃል እዚኣ ክቕይራ እየ እንዳበልካ ኣብ መንገዲ ጉባኤ ማለት እዩ ትዝምሮ መዛሙር፣ ንዓኻ እውን ጽቡቕ ነገር ሒዝካ ክትወጽእ እዩ ዝገብረካ እሞ፣ ኣነ ብዛዕባ እዚ በቃ ስትሬት ፎርዋርድ እየ ዝዛረቦም። ኣየተባብዕን እየ በቃ ፈጺመ። ኣብ ማሕበር ኣምላኽ መዝሙር ዘይዝምር ሰብ ኣነ ንወላ ሓደ ሰብ መታን ፈትወኒ ኢለ ኢንካረጅ ኣይገብሮን እየ። I discourage them actually። ኣብ ማሕበር ዘምርዎ እዩ ደሎ። ኣብ ኣካል ክርስቶስ ዘምርዎ ንዕኡ እዩ ተዋሂብኩም። ካሴት፣ ዩትዩብ ገለ ኩሉ ትርፊ እዩ ኢለ እየ ዝኣምን። ንዕኡ ምስ ኣጽገብካ ደሓር እንታይ ክትበሃል እዩ ጽቡቕ መሲልኪ? ትዝምሮ ምሽ? ልቢ ሰባት ክትንክፍ ይጅምር ምሽ? ሽዑ እቶም ሰባት እንታይ ይብሉኻ? ውይ፣ እዚስ ኣባና ኮይኑ ጥራይ ክተርፍ? ውይ፣ ኣውጽእዮ፣ ካልኦት ከ ይስምዕዎ ይብሉኻ ሰባት ማለት እዩ። ከምኡ እዩ ክኸውን ዘለዎ ኢለ እየ ዝኣምን ኣነ ማለት እዩ። ትኽክል። ሳሮነይ፣ ክስታይ ከየብዝሓልኪ ደኣ እምበረይ፣ ምስኣ ኣልግብ ኣቢልኪ። ኣብዚኣ ንእሽተይ ክውስኽ እየ። ኢለ፣ እወ፣ ቅድሚ ምልጋብ። ክምለሰኪ። ቅድሚ ምልጋብ። ሕራይ። ቅድሚ እሺ፣ ሕራይ። ኣዝየን ደቀቕቲ ነገራት እንድየን፣ እሺ። ማለተይ፣ ብዘይበአን እቲ ቀዳምነት ክኸውን ዝግብኦ እቲ እሙናት ምዃን እዩ። ኣብታ ተዋሂባትና ዘላ ዕዮስ፣ እንተ ደኣ እግዚኣብሔር መዝሙር ይህበኒ ኣሎ ኮይኑስ፣ ከገልግላ፣ ኣሲ፣ ክህባ እንተ ደኣ ኣለኒ ኮይኑስ፣ ኣብ ግዜኣ ክትገብራ ጽቡቕ እዩ። ተዘይኮነት ከምዛ ዕጻ ዮናስ ወዲ ኣሚታይ ከምኣ ክንኮን ኢና ማለት እዩ። ኪድ ተባሂሉ ከምዚኣ በል ተባሂሉስ ክገብራ ኣይደለየን ማለት እዩ። ሕጂ ኣብ ግዜኡ እቲ ዝተዋህበካ መልእኽቲ ከተሕልፎ ጽቡቕ እዩ። ሶ እሙን ምዃን እያ እዚኣ። ብዘይብኡ ግን እቲ ሕጂ ከምታ ዝበልክወን ኣዝየን ደቀቕቲ ነገራት እየን። እሳተን ይኹና ኣይኹናስ ኣነ እምንቲ ኮይነ እቲ ኣገልግሎተይ ክፍጽም ጥራይ እዩ ዘለኒ። ሓደ ኣብ ነንሕድሕድካ ዘሎ ክስታይ ኣሎ፣ እቲ ምትብባዕ ኣሎ። ምትብባዕ ዘይኮነ ማለት እንተ ደኣ ኣለኪ ኮይኑስ ንምንታይ ናትኪ ዘይትዝምሪ ኢለ ከተባብዕ ወይ ዘይትዝምሪ ኢለስ ከተባብዕ ኣለኒ እዩ ኣነ። ደሓር ትጽቢታት ክትገብረሉ ከለኻ እቲ ኤክስፔክቴሽንስ ዝበሃል ማለት እዩ። እታ ማሕበር፣ እቲ ህዝቢ ኣብቲ ዘማሪ ትጽቢታት ክትገብር ጽቡቕ ኮይኑ ይስምዓኒ። ሕጂ እንታይ ይኾነና ሓደ ሓደ ግዜ ሓድሽ ሰብ ከተምጽእ ከለኻስ እቲ ህዝቢ በቃ ባይ ዲፎልት ሓድሽ ገጽ ነቲ ሓድሽ መዝሙርሲ ይቕበሎ እዩ። ሓድሽ ገጽ ክመጾ ከሎ ማለት እዩ። ሕጂ ክዝመር ከሎስ በቃ መጀመርያ ሃሌሉያ ዋላ ክብል ከሎስ እዩ በቃ እቲ ዝመጽእ ፊድባክ ሲ ኣጌን ከምታ ዝበልክዎ እንደገና ንኣሽቱ ነገራት እየ ሲ ከምዚ ክስታይ እዩ። ይቕበሎ እየ፣ ክፍት ኢሉ እዩ ዝቕበሎ። እቲ ምስኡ ዘሎ ዘማሪ ሓድሽ መዝሙር ሒዙ ክመጽእ ከሎ ከምዚ እንታይ እየ ክብል ሎሚ ኸ ዓይነት እዩ። ገሊኡ ሰጥ ኢሉ እዩ ዝጥምቶ ኣሎ ኸዓ ካብኡ ዝመጽእ። ሕጂ እዚኢታት ክመጽእ ከሎስ ነቲ ሰብ ቁሩብ ሰገጥ ከብሎ ይኽእል እዩ ማለት እዩ። ሕጂ እታ ቤተ ክርስቲያን ይኹን እቲ ህዝቢ ኣምላኽ ኣብቶም ዘለዎ ኣገልገልቲ ኤክስፔክቴሽንስ ክገብር እንደገና ከተባብዕ ጽቡቕ ኮይኑ ይስምዓኒ እዩ። ከምዚ ዓይነት ትጽቢታት ንርከብ ኣይንርከብ ግን እሙናት ኮይና ንሕና እታ ተዋሂባትና ዘላ ዕዮ ግን ከነገልግላ ሳሲ ክንህባ ከዓኒ እዚኣ እታ ዝዓበየት ነገር እያ ማለት እዩ። ሕጂ ናብታ ትምልእ እያ። ንሳ ነይራ ባይዘወይ እታ ሓሳብሲ ኣብኣ ከላ ክትብል ሕጂ ቢሌ ኣይነው ማለትሲ ስለ ብሓንሳብ ነገልግል ከዓ ይፈልጠኪ እየ ማለት ዝፈልጣ እየ። ብጣዕሚ እያ ተተባብዓካ ማለትሲ ከምዚ ኣብ ኳየርስ ሓድሽ መዝሙር ክዝመሩ ኣለዎ ግድን ካብቶም ዝብሉ ሰባት እያ ማለት እዩ። ሕጂ ንዓኺ ብኸመይ እየ ክሓተካ ሓሲበ ቢሌ ከምኡ ከም ትብሊ ፈልጠ፣ ኢንካሬጅ ከም ትገብሪ ፈልጠ። ግን ሕጂ ንኣብነት ንስኺ ዋላ ሓድሽ መዝሙር ክመፀኪ ከሎስ ብናይ ሙዚቃ ሲ ከመይ ትቕበልዮ? ንኣብነት ኣነ ሕጂ ዜማ ሒዘ ተደኣ መፂአኪ፣ ሓንቲ መዝሙር ሒዘ ተመፂአኪ ሲ እቲ ናትኪ ግብረ መልሲ ነታ መዝሙር ሲ ክትሰርሕላ በቃ ማለት እንታይ ትገብርዮ ነገራት ኣሎ ወይ ኣብ ውሽጢ ዝስምዓኪ ነገራት? ንዓይና ሓጎስ ስማዕኒ፣ ሓጎስ ስማዕኒ። መጀመርያስ እቲ ሰብ ክስታይ ይገብር ኣሎ ማለት እዩ፣ ፋንክሽናል ክኸውን ኣሎ። እንታይ እያ ኩላ ትግርኛ ኣሎ እዩ። ይዓይን ኣሎ ማለት እወ፣ ነቲ ዕዩስ ከምዚ ኣክሰለሬት ትገብሮ ኣሎ እዩ ማለት እዩ። ሕጂ እዚኣ ጽቡቕቲ ነገር እያ ማለት እዩ። ኣነ ክሰርሓሉ ማለት ከምቲ ዝህልወኒ ግዜ ክስታይ ክገብራ ክሰርሕ ክሕግዝ ገለገለ ይኽእል እየ ዝበሎ ሓደ ክስታይ የብሉን። ኣብ መድረኽ ክመጽእ ከሎ ከዓኒ ዋ እሱ ከዓ ማለት እናገልገለ ከሎ እቲ ሰብ ሓድሽ መዝሙር ክመጽእ ከሎ ሽዑ ከምፅኦ ከሎ ሲ እሞ የገልግል እንተ ደኣ ኣለኹ ኮይነ ምስኡ ከዓ እዚኣ ከዓ ዝበለፀት ነገር ኣዝያ ተሐጉሰኒ ማለት እዩ። ካብ ኩሉ። ንሳ ክንምለሳ ኢና። ናብዚኣ ግን ሞር መብርሂ ምደለኹ ነይረ። ሕጂ እቲ ሓድሽ መዝሙር ክዝመር ኣለዎ፣ ቃል ኣምላኻዊ እዩ ገለ ንብል ኣለና። ልክዕ ከምዚ ቢሉ ትንክፋ ቢላቶ ጸንሐት፣ ግን እቲ ግብረ መልሲ ናይቲ ጉባኤ ከዓኒ ማስ ይገድሰካ እዩ። ንዕኡ እቲ ኣገልግሎትካ ንዕኡ ስለ ዝኾነ ማለት እዩ። ሕጂ I think ሓደ ካብኡ ይመስለኒ እቲ ሰብ ከማን ናቱ ሒዙ መዝሙር ንኸይመጽእሲ ትብዓት ዝስእን ዘሎ። ማለት ሕጂ ንዕኡ ኸ እንታይ ምበልኪ? ይገርመኒ ኣነ። ማለትሲ ኣብ ጉባኤታትና ዘጋጥመና ብድሆ ኢለ እየ ዝሓስብ። ሓድሽ መዝሙር ንምዝማር ብዙሕ ምሻሎ ዘይተነቓቕሐ ይኸውን ማለት እዩ ሰብ። ሕጂ ሓድሽ መዝሙር ዲኺ ክትዝምራ ይብለና ማለት እዩ። ከምዚ ሓሳባት ይመፀካ እዩ ካብ ሰባት ብዙሕ ግዜ ማለት እዩ። ወኣነ ግን መፅሓፍ ቅዱስ ንእግዚኣብሔር ሓድሽ መዝሙር ዘምሩ ኢሉ ስለ ዝኣዘዘና በቃ ሓድሽ መዝሙር ክዝምር እየ ኢለ ንቐፂል። ብዙሕ ግዜ ከምዚ ርእይቶ ዝመፀኒ እናኖ ኣነ ሓድሽ መዝሙር እየ ዝዝምር። እንድሕር ሂብኒ ኮይኑ ጎይታ በቃ ክዝምር እየ ኢለ ዝሓስብ። ንምንታይ እየ ከምኡ ዝብል? መፅሓፍ ቅዱስ ንእግዚኣብሔር ሓድሽ መዝሙር ዘምሩሉ ስለ ዝበለና ማለት እዩ። ሕጂ እቲ ዝገርመኒ ነገር ሓድሽ መዝሙር ኣይትዘምሩ፣ ዝፀንሐ መዝሙር ዘምሩ ብለና። እቲ ዝፀንሐ ከዓ ሓደ መዓልቲ ሓድሽ እዩ ነይሩ። ሓድሽ እዩ ነይሩ። እቲ ሕጂ ፈሊጥናዮ ዘለናስ ሓደ መዓልቲ ሓድሽ መዝሙር እዩ ነይሩ። ስለዚስ እዚ ሕጂ ሓድሽ ንዝምሮ ዘለና ድማ ሓደ መዓልቲ ክፍለጥ እዩ ማለት እዩ። ስለዚ ከመይ ጌርና ሓድሽ መዝሙር ንዝምር ክንሓስብ ኣለና። ነቲ ህዝቢ ንሙሴ መሃሮም ኢሉ፣ በቃ ነቲ መዝሙር እንታይ ክሕዝዎ መታን መሃሮም። ንሕና ነቲ መዝሙር ሕጂ ንኣብነት፣ ኣክቹዋሊ ዝኾነ ዓይነት ህርመት ይኹን፣ ወላ ችክችካ ይኹን፣ ወላ ሬገ ይኹን፣ ወላ ዲስኮ ይኹን፣ ወላ ዋልስ ይኹን፣ ዋትኤቨር፣ ወላ ባላድ ይኹን፣ ኣነ ዝጥቀመሉ ኣነ ሲስተም እንታይ እዩ? ሓድሽ መዝሙር እንድሕር ኮይኑ፣ ቢሉላ እዚኣ ንምስክር ኩሉ ሳዕ ብፒያኖ ገይረ ከትሕዞም እየ ዝፍትን። ንምንታይ? እቲ ሓሳብ ናይቲ መዝሙር ክርድኦም ማለት እዩ። ክሕዝዎ እንተኾይኖምሲ ብዝሑል መዝሙር የጅምርዎ፣ ወላ ሓንቲ ድራም ብዘይብሉ ነቲ መዝሙር ይዝምሮ ማለት እዩ። እቲ ሰብ ከኣ ነቲ ሓድሽ መዝሙር ከስተማቕሮ፣ ነቲ ዝበሃል ዘሎ ቃላት ክሰምዖ ዕድል ይረክብ ኣሎ ማለት እዩ። ከምኡ ገይረ ምስ ዘመርኩ፣ ሽዑ እየ ናብቲ ህርመት ዝኣቱ ማለት እዩ። ዋትኤቨር ህርመት ዝጸንሐሲ ዝኣቱ ብኸምኡ እዩ። ከምኡ እንዳገበርና ነቲ ህዝቢ ክነላምዶ ንኽእል ኢና። ከምዚ መልእኽተኛታት ምዃንና እንድሕር ተረዲእና፣ መልእኽትና ክነብጽሕ ኣለና። ንሕናሲ፣ እቲ ጉባኤ እንታይ እዩ ዝደሊ ኢልና መዝሙር ንዝምር ተኾይና፣ ዘመርቲ ኣይኮንናን፣ ኢንተርቴይነርስ ኢና ንሕና፣ ኣዘናጋዕቲ ኢና። ንሕና ግን እግዚኣብሔር ዝሃበና መልእኽቲ ክነብጽሕ ኣይኮናን ንዝምር ዘለና። ስለዚ እታ ተዋህበትና መልእኽቲ በቃ ቀጢና ክነብጽሕ ኣለና። ናና ስራሕ ከኣ ናይ ሰብ ግብረ መልሲ እንዳረኣና ምግባር ኣይኮነን። ድሌቱ ይኹን ግብረ መልሲ። ኣነ እኮ በቶም ሰባት ዝህቡኒ ግብረ መልሲ ኣይኮነን ጽባሕ ንግሆ ዓስበይ፣ በቲ ኣነ ዘብጽሖ መልእኽቲ እዩ። ሂበኪ ነይረስ ኣብጺሕክለይ ዶ እዩ እምበር፣ ኦ ምስ ሃብኩኽስ ሰብ ከ እንታይ ግብረ መልሲ ሂቡኪ ኢሉስ ኣይሓተንን እዩ ጎይታ። ስለዚ እቲ ዝዝምር ሰብሲ እታ መልእኽቱ ከብጽሕ ኣለዎ። በቃ እታ ዝተዋህበቶ ከመይ ገይሩ የብጽሖ ኸኣ ጥበብ ክህልዎ ኣለዎ። ሓንቲ ኣምሃሪክ መዝሙር ሓዳሽ ተዋሂባትካ ስኽ ኢልካ ጅሽ ድሽ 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 እናበለትሲ ነቲ ህዝቢ ከይትምህሮ ትኽእል ኢኻ። ከይፈልጣ ክእል እዩ፣ ክቕልጥፎ ክእል እዩ እቲ ህርመት። ወላ ዲስኮ እውን ይኹን ወላ ካልእ ቅልጡፍ ዝኾነ ህርመት ዘለዎ ማለት እዩ። ግን ቀስ ኢልና ፒያኖ ጌርና ነቲ መዝሙር ድግምግም ኣቢልና ብድሕሪኡ ናብቲ ህርመት ተኸይድና ግን እቲ ሰብሲ ነቲ መዝሙር ክሕዞ ይኽእል እዩ። ሓድሽ መዝሙር ካብ ምዝማር ግን ክንክልከል የብልናን። ንሰብ ክነሐጉስ ኢልና ንናይ እግዚኣብሔር ትእዛዝ ክንጥሕስ ኣይንኽእል ኢና። ሓድሽ መዝሙር ዝደሊ እግዚኣብሔር እዩ። ናይ መዝሙርና ኦድየንስ ቀዳማይ ከኣ እግዚኣብሔር ባዕሉ እዩ። ስለዚ ከምኡ ምዃኑ ፈሊጥና ሓድሽ መዝሙር ክንወሃብ ከለና ክንዝምሮ እዩ ዘለና። ከነላምዶም ኢና ዘለና። ተደሊና ምስ ገሊኡ ፍሉጥ ዝኾነ መዛሙር፣ ምስ ኦረዲ ዝተሰምዐ መዛሙር ኣላጊብና እውን ክንዝምሮ ንኽእል ኢና። ዝኸበርኩም ተዓዘብትና፣ ምስ ደሃይ መዛሙርና ሓፍትና ሳሮን ብሌን ዓይኒ እስክንድር ዘለና ዕላል ክቕጽል እዩ። ድሕሪ እዛ ቀጺላ ነቕርበልኩም መዝሙር። ህላውነትካ።